ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 13 መስከረም ፍርቂ መዓልቲ ፈረቓን ዝተዳለወ ሓፈሻዊ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ክፍሊ ቱሪዝም ዞባ ጋሽ ባርካ ንሰራሕተኛታት ወሃብቲ ኣገልግሎት ኣስተምህሮ ሂቡ። ኣብ ንኡስ ዞባ ሰንዓፈ ብምትሕብባር ህዝብን ሓይልታት ምክልኻልን ወፈራታት ጽገና ጽርግያ ይካየድ ኣሎ። ኣብ ኣቑርደት ኣብ ሕጊ ዘሎ ኣፍልጦ ሰራሕተኛታትን ኣባላት ሰራዊትን ንምብራኽ ኣስተምህሮ ተዋሂቡ። ሃገራት ምዕራብ ንቁጠባዊ ዓለማዊ ስርዓት የዕንውኦ ምህላወን ፕሬዚደንት ቪላድሚር ፑቲን ወቒሱ። መራሕቲ ሩስያን ሰሜን ኮርያን ሎሚ ተራኺቦም ኣብ ዝተፈላለዩ ጉዳያት ከም እተዘራረቡ ተገሊጹ። ቤት ፍርዲ ኣሜሪካ ንመርበብ ሓበሬታ ጉግል ብምጥሓስ ንግዳዊ ሕግታትን ምጉዳል እምነትን ከሲስዎ። ዝርዝር ዜና። ክፍሊ ቱሪዝም ዞባ ጋሽ ባርካ ምስ ሰብ ሞያ ጥዕና ብምትሕብባር ኣፍልጦ ሰራሕተኛታት ትካላት ወሃብቲ ኣገልግሎት ኣብ ተመሓላለፍቲ ሕማማት ብሓፈሻ፣ ኣብ ጾታዊ ርክብ ዝመሓላለፉ ከኣ ብፍላይ ክብ ንምባል ኣስተምህሮ ወዲቡ። እቲ ብክኢላታት ን120 ሰራሕተኛታት ዝተዋህበ ኣስተምህሮ ኣብ ጠንቅታትን ኣገባባት ምትሕልላፍን ናይቶም ሕማማት፣ ጥዕናዊ፣ ማሕበራውን ቁጠባውን ሳዕቤናቶም፣ ከምኡውን ክግበሩ ዘለዎም ጥንቃቐታት ዘተኮረ እዩ ነይሩ። ብዘይካዚ ንዕላማ ምሃብ ኣገልግሎትን እንግዶትን፣ ምቕራብ ብቑዕ ኣገልግሎትን ረብሓታቱን፣ ከምኡውን ዝምድናታት ቱሪዝምን ኣእንጋድነትን ኣብ ዝብሉን ካልኦትን ዛዕባታት መብርሂ ተዋሂቡ። ቱሪዝማዊ ኣገልግሎት ብቐንዱ ምስ መዳቕሶ መግብን መስተን ከምኡውን መጓዓዝያ ዝተኣሳሰር ጠለባት ዓሚል ንምምላእ ዝካየድ ኣገዳሲ ንጥፈት ምዃኑ ዝጠቐሰ ኣብ ክፍሊ ቱሪዝም ሓላፊ ጨንፈር መጽናዕትን ምክትታልን ጸጋታት ኣቶ ስምረት ገብረመድህን፣ ትካላት ነዚ ኣብ ግምት ኣእትየን ብቕዓትን ጽፈትን ምሕያል ክጽዕራ ተላብዩ። ዓሚል እንተኸደ ዓሚል ይመጽእ ዝብል ኣተሓሳስባ ክውገድ ብምዝኻር ድማ፣ ትካላት ድሌታት ዓማዊል ተረዲኤን ብዝከኣለን ትጽቢታቶም ከማልኣ ኣተሓሳሲቡ። ሰልጠንቲ ብግደኦም ንኣገዳስነት ናይቲ ጥዕናውን ቱሪዝማውን ኣስተምህሮ ብምጥቃስ፣ ጽፉፍን ስሉጥን ኣገልግሎት ንምርግጋጽን ተመሓላለፍቲ ሕማማት ንምግታእን ኣብ ዝካየድ ጻዕሪ ኣበርክቶ ከም ዝገብሩ ኣረጋጊጾም። ኣብ ንኡስ ዞባ ሰንዓፈ ነበርቲ ሽዱሽተ ዓድታት መነኩሰይቶ ምስ ሓይልታት ምክልኻል ብምትሕብባር ካብ ምምሕዳር ከባቢ ሩባ ናጻ ናብ ዓዶም ዝኣትዉን ተሽከርከርቲ ዘጸግም ዝጸንሐ ናይ ሓመድ ጽርግያ ይጽግኑ ኣለዉ። እዚ ፍርቂ ሚልዮን ናቕፋ ካብ ህዝቢ ብምውጻእ ዝሰላሰል ዘሎ መደብ ምምድማድ፣ ምግፋሕን ምስራሕ ካናልታትን ከም ዘጠቓልል ዝሓበረ ኣቦ ወንበር ኮሚቴ ልምዓት መምህር ተኽለማርያም ኣብርሃ፣ ብማሽነሪ ዝተደገፈ ከም ዝኾነ ኣረዲኡ። እቲ ጽርግያ ኣብ ሓጺር ግዜ ተወዲኡ ኣገልግሎት መጓዓዝያ ሓራት ክጅምረሎም ድማ ብሓያል ተሳትፎ ይነጥፉ ከም ዘለዉ መምህር ተኽለማርያም ተወሳኺ ገሊጹ። ኣመሓዳሪ ምምሕዳር ከባቢ መነኩሰይቶ ኣቶ ካሕሳይ ሓይሎም ብወገኑ፣ ኣቐዲሙ ብዓቕሚ ነበርቲ ጥራይ ዝካየድ ዝነበረ ንጥፈታት ኣድማዒ ውጽኢት ከም ዘይተረኽቦ ብምጥቃስ፣ እዚ ምስ ሓይልታት ምክልኻል ብምውሃድ ብደገፍ ማሽነሪ ዝዕመም ዘሎ ስራሕ ግን ዝሓሸ ውጽኢት ከም ዝረኸብሉ ኣረዲኡ። ነበርቲ ብወገኖም፣ እቲ ጽርግያ ብምብልሻዉ ኣብ ምምልላስ ሕሙማት፣ ነፍሰ ጡራትን ሓራሳትን ክጽገሙ ከም ዝጸንሑ ብምግላጽ፣ እቲ ስራሕ ኣብ መፈጸምታ በጺሑን ኣገልግሎት መጓዓዝያ ሓራት ተጀሚሩን ጸገማቶም ክፍታሕ ዘለዎም ተስፋ ገሊጾም። ካብ ከተማ ሰንዓፈ ንሸነኽ ደቡባዊ ምብራቕ ኣስታት 23 ኪሎ ሜትር ርሒቓ ትርከብ ምምሕዳር ከባቢ መነኩሰይቶ 1800 ነበርቲ ኣለዋ። ኣብ ከተማ ኣቑርደት ኣፍልጦ ሕጊ ንምብራኽ ዝዓለመ ኣስተምህሮ ንሰራሕተኛታት ትካላት መንግስቲ፣ ሃገራውያን ማሕበራትን ኣባላት ሰራዊትን ተዋሂቡ። ኣዛዚ መደበር ፖሊስ ንኡስ ዞባታት ኣቑርደትን ድገን ካፕቴን ሃብተ ወልደኣብን ኣኽባር ሕጊ ንኡስ ዞባ ኣቑርደት መንእሰይ ያሲን ዓልን ኣብ ኣምር ሕጊ ብሓፈሻ፣ ብቐንዱ ድማ ንክሱስ ዝወሃብ መሰላት ተራ ኣኽባር ሕጊ፣ ከምኡውን ክብርታትን ጸጋታትን ሕብረተሰብ ንምዕቃብ ክግበር ኣብ ዘለዎ ጻዕሪ ሰፊሕ መብርሂ ሂቦም። ቀልጢፍካ ንፖሊስ ሓበሬታ ምሃብ ቅልጡፍ ረድኤት ምርካብ ማለት እዩ ዝበለ ካፕቴን ሃብቱ፣ ሕብረተሰብ ብሓፈሻ ወለዲ ድማ ብፍላይ ኣብ እሩም ኣተዓባብያ ደቆም ብቐዳምነት ክሰርዕዎ ዝግባእ ድሕሪ ምዝርዛር፣ ንድሕነት ሕብረተሰብን ሃገርን ኣብ ጎኒ ኣኽበርቲ ጸጥታ ኮይኖም ክደጋገፉን ካብኦም ዝሕተት ከማልኡን ኣተሓሳሲቡ። ኣኽባሪ ሕጊ መንእሰይ ያሲን ዓሊ ብወገኑ፣ ምኽባር ሕጊ መሰረት ሰላማዊ ናብራ ከም ዝኾነ ብምጥቃስ፣ ረብሓታት ምኽባር ሕግን ሳዕቤናት ዘይምኽባር ሕግን ብሰፊሑ ገሊጹ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣብ ዝሃቦ ቃል፣ ነቲ መደብ ንዝሰርዐ ቤት ጽሕፈት ሃማመተኤ ድሕሪ ምምስጋን፣ ከምዚ ዓይነት ኣነቓቓሒ ኣስተምህሮታት ብቐጻሊ ክካየድ፣ ብፍላይ ድማ ኣብ ቅነ ሕጊ ክድፍኣሉ ኣዘኻኺሩ። ኣብ ንኡስ ዞባ ናቕፋ ነበርቲ ሓሙሽተ ምምሕዳራት ከባቢ ማለት በያን፣ ሞዖ፣ ኣበሎ፣ ኣግራዕን ከተማ ናቕፋን ብዝናብ ተበላሽዩን መጓዓዝያ ከጸግም ዝጸንሐ ናብ ዓድታቶም ዘእቱ ከምኡውን ምስ ንኡስ ዞባታት ኣፍዓበትን ኣዶብሓን ዘራኽብ ናይ ሓመድ ጽርግያታት ብወፈራ ይጽግኑ ኣለዉ። ኣዋሃድቲ ናይቲ ወፈራ ኣብ ዝሃብዎ ሓበሬታ ኣብ ዝተፈላለዩ ከባቢታት ኣብ ምስራሕ ከትረታትን ዛላታትን ከምኡውን ምጽጋን ጽርግያታት ዘተኮረ ንጥፈታት በብእዋኑ ክሰላሰል ምጽንሑ ብምጥቃስ እቲ ሕጂ ብኮማዊ ውዳቤታት ዝዕመም ዘሎ ዕዮ ብውሕጅ ንዝተሸርሸረ ምጽጋን፣ ምምድማድን ደጋፊ መንደቕ ምስራሕን ከም ዘጠቓልል ገሊጾም። በዚ ካብ ወርሒ ጉንበት ጀሚሩ ብጽቡቕ ዝቕጽል ዘሎ ወፈራታት ዛጊት ልዕሊ 110 ኪሎ ሜትር ጽርግያታት ከም ተጸገነ እውን ብተወሳኺ ሓቢሮም። እዚ ከምዚ ኢሉ እንከሎ ካብ ከተማ ናቕፋ ናብ ታሪኻዊ ዕርድታት ጸጋማይ ግንባር ናቕፋ ጎቦ ኣንደብ ዝወስድ 25 ኪሎ ሜትር ናይ ሓመድ ጽርግያ እውን ብወፋሮ ከም ተጸገነ ወኪል ኤሪና ኣፍሊጡ። ዝኸበርኩም ተዓዘብቲ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሃገራት ምዕራብ ንቁጠባዊ ዓለማዊ ስርዓት የዕንዎ ምህላዎም ፕሬዚደንት ሩስያ ቭላድሚር ፑቲን ትማሊ 12 መስከረም ኣብ ቁጠባዊ ዋዕላ ምብራቕ ወቒሱ። እተን ሃገራት ረብሓታተን ብምቕዳም ንኻልኦት ወገናት ኣብ ግምት ዘየእተወ ቁጠባውን ንግዳውን ስርዓት ይኽተላ ምህላውን፣ እዚ ድማ ካብ ጠንቅታት ዓለማዊ ቁጠባዊ ምንቁልቋል ይኸውን ከም ዘሎ ፕሬዚደንት ፑቲን ኣረዲኡ። ሃገራት ምዕራብ ኣብ ልዕሊ ካልኦት ሃገራት ዝውስንኦ ዘለዋ እገዳታት ሓደ ካብቲ ቁጠባውን ፖለቲካውን ረብሓታተን ንምውሓስ ዝጥቀማሉ ሜላ ምዃኑ ድማ ኣነጺሩ። እቲ ኣካይዳ ሳዕቤናቱ ቀሊል ከም ዘይኮነ ዝጠቐሰ ፕሬዚደንት ቭላድሚር ፑቲን፣ ሓበራዊ መኸተን ተቓውሞን ከም ዘድልዮ ኣተሓሳሲቡ ኣሎ። እገዳታት ወታደራዊ መነባብሮታትን ምትእትታዋትን ካብ መሳርሒታት ጸቓጢ ዲፕሎማሲ ሃገራት ምዕራብ፣ ብቐንዱ ድማ ናይ ኣሜሪካ ኮይኖም ምህላዎም ክኢላታት ይገልጹ። ኣብ ሩስያ ዑደት ንምፍጻም ትማሊ 12 መስከረም ብባቡር ሩስያ ዝኣተወ ፕሬዚደንት ሰሜን ኮርያ ኪም ጆንግ ኡን ሎሚ ምስ ፕሬዚደንት ቭላድሚር ፑቲን ተራኺቡ ኣብ ዝተፈላለዩ ጉዳያት ተዘራሪቡ። ኣብቲ ርክብ ምድንፋዕ ቁጠባዊ፣ ወታደራውን ጂኦፖለቲካውን ዝምድናታት ከምኡውን ቅልውላው ሓውሲ ደሴት ኮርያ ዝለዓለ ኣተኩሮ ካብ ዝተዋህቦም ዛዕባታት ምንባሮም ተሓቢሩ። ሩስያ ኣብ ሓውሲ ደሴት ኮርያ ንዝግበር ዘሎ ግዳማዊ ምትእትታው ብምቅዋም እቲ ጉዳይ ብዘተ ክፍታሕ ክትጽውዕ ምጽንሓ ይፍለጥ። ፕሬዚደንታት ቭላድሚር ፑቲንን ኪም ጆንግ ኡንን ኣብ 2019 ኣብ ከተማ ቭላዲቮስቶክ ተራኺቦም ከም ተዘራረቡ ዝዝከር እዩ። ቤት ፍርዲ ኣሜሪካ ንመርበብ ሓበሬታ ጉግል ብምጥሓስ ንግዳዊ ሕግታትን ምጉዳል እምነትን ከሲስዎ። እቲ ክሲ ኣቐዲሙ ብልዕሊኡ ካብ ዝቐረበ ተመሳሳሊ ክስታት ዝኸበደ ምዃኑ ዝጠቐሱ ክኢላታት ኣሜሪካ፣ መጻኢ እቲ መርበብ ኣብ ምልክት ሕቶ ክኣቱ ከም ዝኽእል ይእምቱ። ጉግል ዕዳጋታት ንምዕብላልን ኣታዊታቱ ንምዕባይን ካብ ሕጊ ወጻኢ ዓመታዊ ልዕሊ 10 ቢልዮን ዶላር የንቀሳቕስ ምንባሩ እዩ ዝግለጽ ዘሎ። እቲ መርበብ ነቲ ክሲ ከም ዝወዓሎ ምስ ዘረጋግጽ ክሳብ ናይ ምዕጻው ስጉምቲ ክውሰደሉ ከም ዝኽእል እዩ ዝሕበር ዘሎ። ኣሜሪካዊ መርበብ ሓበሬታ ጉግል ብምጥሓስ ንግዳዊ ሕግታትን ምጉዳል እምነትን ክኽሰስ ናይ ፈለማ ከም ዘይኮነ ጸብጻባት የረድኡ። ኣብ ዝሓለፈ ቀረባ መዓልታት ዩራኒየም ቀመስ ተተኳሲ ናብ ዩክሬን ክትልእኽ ዝወሰነት ኣሜሪካ፣ ነታ ሃገር ናይ ነዊሕ ርሕቀት ሚሳይላት ክትሰደላ መዲባ ከም ዘላ ይቃላሕ ኣሎ። እቲ ካብ ተሽከርከርቲ ዝውንጨፍ ዘመናዊ ኣጽዋር ክሳብ 300 ኪሎ ሜትር ንዘሎ ርሕቀት ከጥቅዕ ዓቕሚ ከም ዘለዎ ተገሊጹ። ዩክሬን እቲ ኣጽዋር ክለኣኸላ ካብ ዝሓለፈ ዓመት ክትጽውዕ ምጽንሓ እዮም ጸብጻባት ዝጠቕሱ። ንዩክሬን ዝግበር ዘሎ ወታደራዊ ደገፍ ብትሪ ክትቃወሞ ዝጸንሐት ሩስያ፣ ነዚ ሓድሽ ውጥን መልሰ ግብሪ ክትህበሉ ከም ትኽእል ይእመት። ሩስያ ብርክት ዝበለ ካብቲ ሃገራት ምዕራብ ናብ ዩክሬን ዝልእኽኦ ዘለዋ ኣጽዋር ከም ዘዕነወት ክትሕብር ጸኒሓ እያ። ኣሜሪካ ነዚ ናብ ዩክሬን ክትልእኾ ወጢና ዘላ ሚሳይል ኣብ ውግእ ወሽመጥን ዒራቕን ተጠቂማትሉ ምንባራ እዩ ዝሕበር። ኣሜሪካ ባንክታት ደቡብ ኮርያ ደስኪላቶ ካብ ዝጸንሐት ገንዘብ ኢራን 6 ቢልዮን ዶላር ከም ዝለቐቐት ኣፍሊጣ። እቲ ስጉምቲ ኣምሳያ ናይቲ ኢራን ቀይዳቶም ዝጸንሐት ሓሙሽተ ኣሜሪካውያን ነጻ ምልቃቓ ምዃኑ ተገሊጹ ኣሎ። ብዘይካዚ ከም ኣካል እቲ ክልተኣዊ ዝስምምዕ ኣሜሪካ ኣብ ትሕቲ ቀይዲ ኣእትያቶም ንጸንሐት ሓሙሽተ ኢራናውያን ክትለቆም ምዃና ተፈሊጡ ኣሎ። እቲ ስጉምቲ ኣብ መንጎ ክልቲኤን ሃገራት ንጸንሐ ምፍሕፋሕ ብመጠኑ ከህድኦ ከም ዝኽእል ተንተንቲ ይእምቱ። ኣሜሪካ ኣብ ልዕሊ ኢራን ክትጽድቖ ዝጸንሐት በይናዊ ዘይሕጋዊ እገዳታት ቀንዲ ጠንቂ ናይቲ ክልተኣዊ ምትፍናን ምዃኑ ጸብጻባት ይገልጹ። ኣሜሪካ ኣብ ልዕሊ ኢራን ጥራይ ዘይኮነት ኣብ ልዕሊ ሓያሎ ካልኦት ሃገራት እውን በይናዊ እገዳታት ከተጽድቕ ምጽንሓ ይፍለጥ። ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ክፍሊ ቱሪዝም ዞባ ጋሽ ባርካ ንሰራሕተኛታት ወሃብቲ ኣገልግሎት ኣስተምህሮ ሂቡ። ኣብ ንኡስ ዞባ ሰንዓፈ ምትሕብባር ህዝብን ሓይልታት ምክልኻልን ወፈራታት ጽገና ጽርግያ ይካየድ ኣሎ። ኣብ ኣቑርደት ኣብ ሕጊ ዘሎ ኣፍልጦ ሰራሕተኛታትን ኣባላት ሰራዊትን ንምብራኽ ኣስተምህሮ ተዋሂቡ። ሃገራት ምዕራብ ንቁጠባዊ ዓለማዊ ስርዓት የዕንውኦ ምህላወን ፕረዚደንት ቭላድሚር ፑቲን ወቒሱ። መራሕቲ ሩስያን ሰሜን ኮርያን ሎሚ ተራኺቦም ኣብ ዝተፈላለዩ ጉዳያት ከም ዝተዘራረቡ ተገሊጹ። ቤት ፍርዲ ኣሜሪካ ንመርበብ ሓበሬታ ጉግል ብምጥሓስ ንግዳዊ ሕግታትን ምጉዳል እምነትን ከሲስዎ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።